ኣነ ይቕረ በሉለይ ይብል ኣሎ። እንተ መይተ ኣነ እንታይ ተገይሮም ደቂ ኤረይ ክነግረኩም። ኣብ ራብዓይ ፈርዲፒን ኣነ ሻምናየ ሻውዓየ ዝቕመጥ ዘለኹ እሱ ራብዓይ ፈርዲፒን ዓብ ሰብኣይ እኳ እዩ። እቲ ብዙሕ ዝዛረብ ሰብ ውሽጡ ባዶ እዩ፣ ኩሉ ነገር ስለ ዝዛረብ። ድምፃዊ ንሆም ዮሃንስ መስተ በዓል ቤትኪ እዩ። ብኹሉ ሸነኻ ኣብ ልዕሊኡ ንዘለኒ ስምዒት ትገልጸለያ ትብላ ደርፊ እንተላ ከተስምዐና ምደለኹ። ወይ እታ ደርፊ ክትደርፍልና ምደለና። ዋ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰብ ዝናነይና ደስ ዝባሎ ቪድዮታት እኒሁ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ተዓዘብቲ፣ እስከ ንኸድ ናብቶም ቪድዮታትና ዘለዉ ክወስደኩም። እስከ ሓት ከም መጀመሪት ቪድዮና ክትኾን እስኪ ብዛ ዘላ ቪድዮ እስኪ ንጀምር። ናይ ነሽነሽ ቪድዮ ኣላ። ከመይ ውዒልኪ? ስሙኒ ናተይ መጻኢ ሰብኣይ ብጣዕሚ ዕድለኛ እዩ። ናይ መጻኢ ሰብኣይ ዕድለኛ እዩ። እንጀራ ምስንካት ክትክእል ሰበይቲ ኣለዎ። ምኽንያቱ ሰበይትኻ እንጀራ ክትክእል ብጣዕሚ እዩ ጽቡቕ። ክሳብ ዝክእል ብጣዕሚ ተሰቃየ ነይረ። እንጀራ ክትክእል ምስራሕ ብጣዕሚ እያ ኣሳቕያ። ትግርኛ ብትግርኛ ክንትርጉም ጀሚርና። እወ። ንፍዕቲ ግን። መጎጎ ከዓ ገዚኣ። ሰይ፣ ወሓለ፣ ወሓለ ብሓቂ። ነሽነሽ ናይ ኣባ ንሰምዕ። ዋ። በልያላ ስንክት ኣርእየን፣ ኣርእየን ክንደይ ገስርጣት እዩ ዘለዋ። ክንደይ ዘይወሓለ። ኣይ። ጽማቕ መሲሉ። ኣብ ሰይዳ ተሲላ። እስኪ ቁሩብ ፍስ ኢሉ። ሃንዛ ድኻ ሓሊፍዮ። ኣይ። ንፍዕቲ ግን፣ ዝተሓሓዘ ኣርእይዎ። ብጣዕሚ ጽቡቕ ኮይኑ። እቲ ኣከላልሳኣ ጽቡቕ፣ ንፍዕቲ። ሶ ብሓንሳብ ክንርኢ ኢና። ንርኣዮ። ዋ። ሶ ከምዚ ይመስል። ይፈልጥ ብዙ ጽቡቕ ነዚ ክትክዕዳ ኣይኮነን። ትምጻ። ግን ፈተነ ይጽላእ፣ ንፍዕቲ ግን። ቁሩብ ይተርፍ። ንፍዕቲ፣ ኣይ፣ ንፍዕቲ። ግን እንቋቁሖ ቀስ ብቀስ ብእግሩ ይኸይድ። እንቋቁሖ ቀስ ብቀስ ብእግሩ ይኸይድ ኣለዎ። ንፍዕቲ፣ ንፍዕቲ ዝሓፍተይ። ናይ ቀጻሊ በቃ። ግዜ ጽቡቕ ይኸውን። የቐንየልና። ብሩክ ቀዳመ ሰንበት ዝሓፍተይ፣ ብሩክ ቀዳመ ሰንበት። ኣተባብዑና። ኣይ፣ እሺ። ንዓኽለተይ ሰብኣይ፣ በቃ፣ እንታይ እሞ ክገብር? እሺ፣ ኣዝኻ። ሰላም፣ ሰላም፣ ኣሕዋተይ። ከመይ ውዒልኩም? ሎሚ ንድራር እንጀራን ጸብን ቃሕ ኢሉኒ። ቃሕ ኢሉካ? እዋ፣ እዋ። ስለዚ፣ በዓልቲ ቤተይ ቃሕ ኢሉ። ንዓይ። የቀንየለይ። በዓልቲ ቤተይ መዓረይ፣ እንታይ ሰሪሕኪ? ጻዕዳ ኣፉ ክጥዕም ትሰምዑ ኣለኹም ዲኹም? እንታይ ሰሪሐ? እዋ፣ እዋ። ስጋን ድንሽን? እዋ። Because you like that? ያ፣ ኣነ ብጣዕሚ ይፈቱ። ካውሎ ኸዓ? ካውሎ? Right? ጥዑም፣ ጥዑም። እሱ ዲኻ ደሊኻ? ዋ፣ ያ? እዚ ጽቡቕ እዩ። ሱስ ይደሊ፣ ብእንጀራ ገይሩ ዝብላ ይደሊ። No, no, because ቴላ። ኦ፣ ሃራይ። ጓልና ኣይፈትውና። ግን ኣነ ብጣዕሚ ይፈትው እየ። ዋ፣ ንካሎ ስኒግ ምስ ሽሮ ጥዑም እዩ። ብጣዕሚ። ታዳ! ኦ። የቀንየለይ። የቐንየለይ። ብጣዕሚ። ዋው፣ ዋው፣ ዋው። ጥዑም፣ ጥዑም። ኩሉ ግዜ በዓልቲ ቤተይ ጸብሒ ጥዑም፣ ጥዑም። ዋላ፣ ዋላ እያ። እንታይ እያ? ዋላ። ወሓለ? ወሓለ፣ ወሓለ። ጥዑም ሃብካ። ኣይ ጻዕዳ። እሺ፣ እስኪ ሓቱቲ ቪድዮ ከም ዝረኣኹም በዚ መስል ኣብዚ ኸዓ ሸላ ገርሂ። ሸላ። ኣብ ህይወትካ ክትቃጠመን ዘይትደሊ ኣዋልድሲ ኣበይ ዓዲ ዝነብራ? ዓዲ በይ ዝነብራ፣ ኣነ ደኣ ኣብ ኩሉ ዝነብራ ክገብረን ደስ ዝብለኒ። ኣይ ሸላ። እሺ፣ ኣብዚ ኸዓ እስኪ ጽምዶ፣ ሓንቲ ሓፍትና ወሲድዋ እኒኣ ሓደ ናይጀርያዊ። ይስሐቅ ኣሎ ኩሉ ሰብ። እስኪ ጽቡቕ ሓዳር ይግበረልኩም ንበሎም። እዞም ኣሕዋትና ታይም ወሲድዋ እዩ ኦልሬዲ። ምንም ክትመልስዋ ስለለይትኽእሉ ጽቡቕ ሓዳር ይግበረልኩም ንበሎም። ናጸል። ንኣቱ፣ ትርጉም ምንባር እንታይ ንዓኻ? ንምንታይ ዕላማ ኢኻ ትነብር ዘለኻ? እንታይ እዩ እቲ ትርጉሙ? ትርጉም ምንባር? ምንባረይ ዳ ቀዳማይ ነገር ንነብሰይ፣ ካልኣይ ከዓ ንስድራይ። ትርጉም ምንባርካስ ንነብስኻ፣ ቀዲምካ ንነብስኻ፣ ያ፣ ብድሕሪኡ ንስድራ። ቀዳማይ ንነብሰይ ምስ ነበርኩ እየ ንስድራይ ክነብር። ትኽክል፣ ሙሉእ መልሲ። Thank you so much, ኤቨን። ኣብ ስደት ክንደይ ጌርካ፣ ክንደይ ዝኸውን ገንዘብ ከ ሴፍ ጌርካ? ማለት ሓርፋፍ ገምጋም፣ ሕጂ ፕረሲስ ዘይኮነስ ሓርፋፍ ገምጋም። ሓርፋፍ ገምጋም ኣብ ስደት፣ ብውሕድ 6 ዓመት ገይረ ኣለኹ። 6 ዓመት፣ ኦኬ። እንዳን? ገና እየ ኣብ ኣብ ሴፍ ኣይኣተኻ? ኣብ ኣይኣተኹን ዘለኹ። ኣብ ስድራ ምእላይ ኢኻ ዘለኻ? ኣብ ትምህርቲ ኣለኹ፣ ያ። ኦኬ፣ ተባዕታይ። እታ ናይ መወዳእታን፣ እታ ወሳኒትን። ተቶ፣ ኣነስ ክስኮፈ፣ ክስኮፈ። ኦኬ፣ እዚኣ እያ እታ ናብ ስልማት ክተብቅዓካ ትኽእል፣ እታ ወሳኒት ማለት እዩ። ንዴቭ ይከታተሎ እየ፣ ይፈትዎ እየ፣ ከም ፈቃድ ይርእዮ እየ ክትብል ጸኒሓ። ዴቭ ከ ዩቱብ ከም ዘለዎ መጀመርታ ትፈልጥ ዲኻ? ያ። ኦኬ፣ ኣብ ናይ ዴቭ፣ ዴቮ ቱብ ትብል ሳብስክራይብ ጌርካ እንተኾንካ፣ ዝበቅዕ ስልማት ዝበልናዮ ሒዝናልካ መጺና ኣለና። ዴቭ፣ እስኪ ኻት ናይ ዴቭ፣ ኢንተርቪው ከም ዝሰማዕኹሞ እዩ ዝመስል። ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለጽኩም ንቐጽል እስከ። ኣነ ይቕረበ። እስከ ኣብዚ ኸዓ ክቡራት ተዓዘብቲ ሓቂ እዩ ኣሕዋት፣ ኣሕዋት ኣለኺ ዶ? ኣለኺ ዶ? ኣለኻ ዶ? ንበሃል። እዚ ወቕቲ ሕማቕ እዩ። ሞይቶም ዝርከቡ ይበዝሑ ኣለዉ። ናይ ከተማ ሓውና ማለት እዩ። ኣነ ይቕረ በሉለይ ይብል ኣለኹ። እንተ መይተ ኣነ እንታይ ተገይሮም ደቂ ኤረይ ክነግረኩም። ኣብ ራብዓይ ፈርዲፒን ኣነ ሻምናየ ሻውዓየ ዝቕመጥ ዘለኹ ንሱ ራብዓይ ፈርዲፒን ዓብ ሰብኣይ እኳ እዩ። 17 ምዕልቲ ገይሩ። ሬሱ እኳ እዩ። ኣነ ኸዓ እዚ ሊፍት እንታይ ጮን ዶ ልብል? ኣነ ኸዓ፣ ኣነ እዛ ኣፍንጫ እዚኣ ኣፍንጫ እዛ ሻርሙጣ ኣፍንጫ እያ። ኣነ ኸዓ እንታይ ሃንገፍ ዝብለኒ ጨንወኒ እዚ ሊፍት ትብል? ኣኻልብ፣ ኣንታ ካልብ ሸኑ ኣለዉ ገለ ገለ ብል። ፕእ! ኣተ ናይ ሰብ ብስታይ በጨኑ መዓት ባይታ። 17 ምዕልቲ ገይሩ። ፕእ! እሞ ኸዓ ሕጂ እቲ ስታይ ወሊዕዎ ጸኒሑ ኢሎም ኸዓ። እቲ እንታይ ዝበሃል? እቲ ናይ መውዓይ ወሊዕዎ። እኳ ዝሓለ ከይከውን። ግርም እዩ ዝብለኩም። ይቕረ በሉለይ፣ ኣነ ከምዚኣ ከየጋጥመ፣ ሬሳይ እኳ ካልእ ተተረፈስ፣ ሬሳይ እኳ ወደይ ቀልጢፉ ሰብ ክጽውዓሉ ፈጣሪ። ይቕረ በሉለይ ደቂ ኤረይ። ካልእ ተተረፈስ እኳ ወደይ፣ እቲ ሬሳይ እኳ፣ እቲ ናተይ መንፈሰይ እኳ ክጽውዓሉ፣ እቲ ጽቡቕ ተግባረይ እኳ ሰብ ክጽውዓለይ፣ ኣብ ሰለስተ ምዕልቲ ኣርባዕተ ምዕልቲ ክርከብ። ኣነ እየ ከምኣ ክርከብ። ኣነ ዝኾነ ኮንታክት የብለይን ምሳይ። በጀካ ፖሊስን ኣሲስተንትን፣ በጀካ እዚኦም ኣገደስቲ ገደስቲ፣ ሓበሻ ኮንታክት የብለይ፣ ሞሮካንስ ኮንታክት የብለይ፣ ቱርካዊ ኮንታክት የብለይ፣ ሆላንዳውያን ኮንታክት የብለይ። በጀካ እዚኦም ኣሲስተንት ፖሊሲ፣ እዞም ኣገደስቲ ዶክተር፣ እዞም ኣገደስቲ ገደስቲ ዘይኮይኑ። ምሳኻ ክጨኑ ዝጽውዓልካ ሰብ ትደሊ። ኦ፣ ከልቢ ከዕቢ ኣነ። ንጽባሕ ክድውለሎም እየ፣ ከልቢ ከምጽእ ውሕውሕ ክብል ምንታን። ንመን እሞ ንኣምኖ እንዲና ጠፊእና? ንመን እኳ ንኣምኖ ጠፊእና? እቱም ሰባት ሰብ ኮንታክት ከይንገብር ንመን ንኣምኖ ጠፊእና? እስኪ ኣሕዋት ናይ ከተማ ሓውና ቪድዮ ከምቲ ዝረኣኹሞ እዩ ዝመስል። ሓሳብ እንተሃልዩኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት እናገለጽኩም፣ ኣነ፣ ዝሕብረኒ ሰብ የብለይን እዩ ዝብል ዘሎ። ሓደ ኣብቲ ናቱ ዝነብሮ ኣፓርትመንት፣ ኣብ ሊፍት ሞይቱ ተረኺቡ። 17 መዓልቲ ገይሩ ሬሳኡ ካብ ለይርከብ ምናምን ኢሉ። ብቻ ምስ ተቐረበ ሰብ ኮንታክት ምግባር ጽቡቕ እዩ በሃሊ ኣነ። ከም ሓሳብ እስከ ሓሳብ እንተሃልዩኩም ሓሳብኩም ኮመንት እናገለጽኩም ንቐጽል እስከ። ሕጂ ዘርኦመይ ደቂ ኣንስትዮ ጓል ኣንስተይቲ በቃ ከም ትፈትዎ። ኣቤት፣ ኣቤት። ማነው ሽግረይ ባበል? ማነው ሽግረይ በልዮ ናተይ? ማነው ሽግረይ? ሽግርካ ነው ተንበሃለቀ ሽኳይ። እወ፣ ሕጂ የኣባት፣ ወደ ኣነ፣ ወይ ባዕልኺ ተትሕሸና እንታይ ፈሊጠ። ሰማም፣ ሰማም፣ ወደ ኣነ ይሰማል፣ ይሰማል። ችግር የለም፣ ተናገር። እሺ፣ እሺ። የበጣም ኮለል አላችሁ። 3 ዓመት ኮለል በልኩ ነው። 3 ዓመት። ሰበይቲ ማን ነው? ማን ነው ሰበይቲ? የሰበይቲ ሰኣንኩ ነው። ሚስት ነው፣ ሚስት ነው። ሰበይቲ ማለት ሚስት ነው። እሺ። ማን ነው ሚስት? ተዛረብ ጥራይ። እሺ፣ እሺ፣ እሺ። እወ። ጉዳይ ዘሮም ናብ መርጌታ ከይዳ ድያ እስኪ? መጣው፣ ጠፋው፣ መጣው፣ ሴቶች መጣው፣ ጠፋው። አንድ ወርሒ መጣው፣ ጠፋው። አንድ ወርሒ ጠፋው። እሺ፣ በቃ አንድ ጊዜ፣ እሺ፣ አንድ ጊዜ ቆይ። እንግዲህ ሴቶች ወደ አንተ ይመጣሉ፣ ይሄዳሉ። ወደ አንተ ይመጣሉ፣ ይሄዳሉ ነው። ወደ አንተ ይመጣሉ ሴቶች፣ ተመልሰው ይሄዳሉ። ወደ አንተ ይመጣሉ፣ ተመልሰው ይሄዳሉ ማለት ነው። ኣባቴ አንዴ እሞ ስሙት እሞ ሰብስቡ አልጨረሰም። እሺ፣ በኋላ ትነግሩታላችሁ። ግበር። ደሓን ኣትሕዝዮ እንዶ ናተይ። መን ትፈልጥዮ? ሕጂ እንታይ ትብልዮ? እመጻሲ ወርሒ ኣይረኽበኒ ኸ ኣብልዮ። ኣይረኽበኒ ጥራይ ቴሌፎን መጽእ እኸዳ ዓርባ። እኸዳ መጻ በቃ ከምኡ። እቲ ዛንታይ፣ ዛንታይ ጽሙቕ ኢልኪ ንገርዮ እሞኒ። ዛንታይ። እሞ ፈትን ድማ ኣምሓርኛ ንእሽተይ ጽቡቕ እኳ ጸኒሕካ፣ ቋንቋ እኳ ንምሃር እኳ ኢና ዘለና ዘርኦመይ። ኣነ ሕጂ መስተይ ማይ ገይረ ቤላ ከይደ ዓዲ ኣትየ። ፈትን ናይ ኖርማል ሽዑ ከረድኦ እንተዘይተረዲእዎ። ሕረ እንተ ደሓን ትሕግዝ ንመንጎ። ኣባቴ። ኣቤት፣ ኣቤት። እወ፣ ማነ ሽግር፣ ማነ ሽግር። ኣነ የሓዳር እደልለ፣ የሓዳር በጣም እደልለ። እንታይ ኸትብልዮ? ውላድ፣ ወላድ ደለኹነ። ወደ ሰቤት ቴሌፎን ዛረብ አለ። ኦ፣ ዘሮም በጣም ጥሩ። አንድ ማንዚ እጠፋለ። አንድ ማንዚ እጠፋለ። አንድ ማንዚ መጣው፣ በቃ ኩሉ ጠፋም። አይ፣ የሽግር ነው። የሽግር 30 የዓመት ነው። በቃ በይነ ለኹም ዘርኢ ሰምዓና ህልዩ። በቃ አባቴ፣ እኔ ሚት ክፈቱትና እኔ ልንገራችሁ። አሁን ልናገረው የቆየ ኣይ፣ ጉዳይ ዘሮም ሓሊፋ ኣላ ግዛዕ ብዛዕ። እስከ ሓሳብ እንተሃሊኩም ሓሳብኩም እናገለጽኩም እስከ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።